ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። መጀመርያ ርሑስ ሓድሽ ዓመት። ኣይ ሆፕ 2022 ብሓጎስ፣ ብኮንፊደንስ፣ ብትብዓት፣ ብምስትውዓል ተቐቢልኩማ ክትኮኑ ተስፋ ይገብር። እምበኣር እዛ መልእኽቲ እዚኣ ኣብ መጀመርያ መዓልታት ናይ 2022 እየ ዝገብራ ዘለኹ። ብፍላይ እቶም ነዚ ቻነል እዚ ንነዊሕ ዝተኸተልኩምን ናይዚ ትሕዝቶ እዚ ፈተውትን ብኡ ትዓብዩ ዘለኹምን ንዓኻ ንዓኺ እያ ትምልከት እዛ ቪድዮ እዚኣ። ሶ መብዛሕትና ሰራሕተኛታት ኢና፣ ኣብ ዝተፈላለየ ካምፓኒታት ድማ ንሰርሕ ኣለና። ኣብ መጀመርያ ናይ ዓመት እቶም ዘስርሑኹም ዘለዉ፣ እቶም ዕዮ ዝህቡኹም ዘለዉ ካምፓኒታት ከመይ ከም ዝሓስቡ ትፈልጡ ዶ? ኣነ ቀደም ኣብ ዓውዲ ፋይናንስ እየ ዝሰርሕ ነይረ። ስለዚ እዚ ካብ መወዳእታ ናይ ዓመት ወርሒ 10፣ 11፣ 12 ዝያዳ ስራሕና ነታ ትመጽእ ዘላ ዓመት ብኸመይ ንዕወተላ እዩ። ኣብ ፋይናንስ እቲ ቀንዲ ስራሕና ኣብ ክልተ እዩ ዝምርኮስ። ከመይ ጌርና ኣብ ዝመጽእ ዘሎ ዓመት ንዕወት ንዝብል ባጀት ከነውጽእ ከለና፣ ዝሓለፈ ዓመት ከ ከመይ ነይሩ ኢልና ኸኣ ክሎዚንግ ንገብረሉ ግዜ እዩ። ሶ ሕጂ ክጅምር ከሎ እቲ ዓመት፣ እተን ካምፓኒታት እንታይ ዓይነት ኣተሓሳስባ ሒዘን መጺአን ኣለዋ? ብምሉእ ሓይለን ኣብቲ ናይ ክሪስማስ ግዜ ዕረፍቲ ኬድካ፣ ቦናስ ወሲድካ፣ ገለመለ ገለመለ ወዲኻ ኣለኻ። ሶ መጀመርያ ናይ ሓድሽ ዓመት ወይ ከዓ ናይታ ትፍልም ዘላ ዓመት ካብ መጀመርያ ብፉል ኤነርጂ እንታይ ገይሮም ኣለዉ? ክንዲ ምንታይ ዕቤት ክገብሩ ከም ዝኾኑ ፈሊጦም ኣለዉ። ፕላን ገይሮም ኣለዉ። ሶሪ፣ ኣታዊ ናቶም ወይ ከዓ ሴልስ ናቶም፣ ሬቨኒ ናቶም ብክንደይ ፐርሰንት ክውስኽ ምዃኑ ወይ ከመይ ክኸውን ምዃኑ ገምጋም ሒዞም ኣለዉ። መኽሰብ ናቶም ከመይ ክኸውን ምዃኑ፣ ኣይኖት ኣቑሑት ኣበየናይ ዕዳጋ እንታይ መኽሰብ ክህቦም ምዃኑ ድሮ ሓሲቦም ኣለዉ። ንዓኻ ድማ እቲ ትሰርሓሎም ንዘለኻ ብኸመይ ክጥቀሙልካ ምዃኖም ፕላን ኣውፂኦም ኣለዉ። ገለገለ ሰባት ናይ ዓመት ምሉእ ፕላን ወሲድኩም ኣለኹም። ኣበይ ክትጥቀሙ፣ ብኸመይ ክትሰርሑ፣ መዓስ ዕረፍቲ ክትከዱ ከም ትኽእሉ ድሮ ፕላን ገይሮምኩም ኣለዉ። ሶ እዞም ንዓኻ ስራሕ ዝህቡኻ ዘለዉ ካምፓኒ ክሳብ ክንድኡ ነዚ ዓመት ፕላን ገይሮም ዝሕዝዋ እንተኾይኖም፣ ንስኻ ደኣ ስለምንታይ ከምኦም ዘይትኸውን? ኣነ ኣብ ፋይናንስ ስለ ዝሰርሕ ኩሉ ግዜ እንታይ ኢና ንገብር? ኣይኖት ኣቑሑት እዮም ዘዋፅኡና እዚ ዓመት እዚ። ኣብ ኣይኖት ኢንቨስት ክንገብር ኢና። እንታይ ዓይነት ፕሮጀክትስ፣ እንታይ ዓይነት ሰርቪስስ፣ እንታይ ዓይነት ቢዝነስስ ሓደሽቲ ከነማዕብል ኢና። ነይኖት ከ ከነሰልጥን ኢና። ንኣብነት ካብ ሰራሕተኛታትና ኣይኖት እዮም ስልጠና ክወስዱ ክዓብዩ ዘለዎም። ኣይኖት ከ ደሞዝ ክጎድሎም ኣሎ፣ ነይኖት ክንሰጉግ ኣለና። እዚ እውን ፕላን ይወፆ እዩ። ስለዚ ንስኻ ኣበየናይ ክፋል ኣለኻ? እታ ካምፓኒ ንዓኻ ስራሕ ትህብ ዘላ ከምዚ እንድሕር ኮይና ኣተሓሳስባ ናታ፣ ንስኻ ኸዳ ወይ ንስኺ ኸዳ ስለምንታይ ንነብስና ከምኡ ዓይነት ኣተሓሳስባ ኣብ ግላዊ ህይወትና ዘይነተኣታቱ? እንታይ እየ ዝብል ዘለኹ? ኣብ ግላዊ ህይወትና መቸም ሰራሕተኛ እንተኾይንካ ነዛ ትመጽእ ዘላ 2022 ክንደይ ደሞዝ ክህልወካ ምዃኑ ብሓፈሻ ትፈልጦ ኢኻ። ምናልባት ክሕግዘኩም፣ ወርሓዊ ደሞዝኩም ዝረብሓ 12 ማለት እዩ። 3000 ተለካ ዝረብሓ 12 36,000፣ ከምኡ ድማ በቢ ኩነታቱ ይውስኽ ማለት እዩ። ስለዚ እንታይ ኢና ንብል ዘለና? ንስኻ ድሮ እቲ ኣታዊታትካ ፈሊጥካዮ ኣለኻ። እቶም ካምፓኒ ግን ብኸምኡ ኣይኮኑን ዝሰርሑ፣ ምኽንያቱ ደሞዝ ዝኸፍሎም ስለ ዘየለ። ስለዚ ካብታ ካምፓኒ ናትካ ትረኽቦ ድሮ ፈሊጥካዮ ኣለኻ። ሓደ ካብቲ ሰራሕተኛ ናይ ምዃን ዘጽልኣካ ነገር እንተሎ እሱ እዩ። ድሮ ኣብ መጀመርያ ዓመት ክንዲ ምንታይ ክትእቱ ምዃንካ ፈሊጥካዮ ኣለኻ። ንእሽተይ ክውስኽ ዝኽእል ወይ ክጎድል ዝኽእል። ኣብ ቢዝነስ ዓለም ግን ከምኡ ዝበሃል የለን። ነፍሲ ወከፍ መዓልቲ ሓዳሽ መዓልቲ እያ፣ ሓድሽ ብድሆታትን ሓዳሽ ጸጋታትን ሒዛትልካ እያ ትመጽእ። ስለዚ እንታይ ማለት እዩ? ኣብ ስራሕ ዓለም ስራሕካ ትፈልጦ ኢኻ፣ ሰዓት ክንደይ ክትኣቱ ኢኻ፣ እንታይ ክትሰርሕ ኢኻ፣ ከመይ ክውዳእ እዩ፣ መብዛሕትኡ ዳርጋ ካልኩሌትድ እዩ። ኣብ ቢዝነስ ዓለም ግን ከምኡ የለን። ኤክሳይትመንት ኣለዎ ኩሉ ግዜ። ንግሆ ተንሲኻ ትሰርሖ ስራሓት ብዙሕ ዝቀያየሩ ኣለዉ። ውፅኢት ናትካ ሎሚ እንታይ ክኸውን ምዃኑ ኣይትፈልጦን ኢኻ። ስለዚ ንሎሚ ብምሉእ ኤነርጂ ናትካ ክትሰርሕ ኣለካ፣ ነቲ ትማሊ ዝነበርካዮ ንክትበፅሖን ንክትሓልፎን። ዳትስ ዋይ ድማ ኣብ ቢዝነስ ዘሎ ሰብ ናይ ግድን ንክዓቢ ኩሉ ግዜ ፃዕሪ ክገብር፣ ክበላሓት፣ ክጣበብ፣ ሓድሽ ፈጠራውነት ንኸተኣታቱ ዝፅዕር። ዳትስ ዋይ ድማ ካምፓኒ ናትኩም ሓንጎልኩም ኣንቅሕዎ፣ ሓድሽ ሓሳባት ኣምፅኡ፣ ብሓድሽ መንገዲ ነቲ ስራሕኩም ክሰርሕዎ ፈትኑ፣ ክሬቲቭ ኩኑ እናበሉ ዘተባብዑን ቻለንጅ ዝገብሩኻን። ዓበ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ሓደ ምጉዳል ናይ ዋጋ ጌርና ኣለና። ከም ትሪእዎ ዘለኹም ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ስለዚ ክትመሃሩ ትደሊኹም ዝተፈላለየ ኮርሳት ዕድላት ቁሩብ ፈጢርና ኣለና ክንብል ንኽእል። ነዚ ዕድል ተጠቂምኩም ናብቲ ትምህርቲ ከይድኩም ህይወትኩም ክትልውጡ ድማ ናይ ኩሉ ግዜ ፃውዒተይ እዩ። ንሓፂር ግዜ እዩ ዝፀንሕ። ስለዚ እቲ ዕድል ተጠቀሙሉ ይብለኩም። ከይድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። መጠን ፍልጠትካ ዝዓበየ መጠኑ ድማ እቶትካ ይዓቢ እዮም ዝብሉ ለባማት። So thank you so much። ነቶም ክሬቲቭ ዝኾኑ ድማ ፅቡቕ ዕቤትን ለውጥን መዓርግን ዝውስኹሎም። ስለዚ ኣነ እንታይ ዝብል ዘለኹ፣ ኣብ ስራሕኩም ክትዕወቱ ነቲ ንሶም ዝብልኹም ግበሩ። Fine, I have no problem with that። ኣነ እውን ሰራሕተኛ ነይረ። ኣብኡ ግን ጠጠው ኣይትበሉ። ምኽንያቱ እቶም ካምፓኒ ንስኻ ወይ እቲ ናትካ ዲፓርትመንት ንስኻ ዘለኻዮ ዘይዕውቶም ምዃኑ እንተረኺቦም ብዘይ ነክፈረክ ክኣልዩኹም እዮም ንኹልኹም። እንታይ ንገብር ነርና? ንኣብነት ኣይቲ ኣብ ስዊትዘርላንድ ክቡር ስለ ዝኾነ፣ ገለገለ ሰርቪስስ ናይ ኣይቲ ኣዝዩ ክቡር ስለ ዝኾነ፣ ክንደይ ንፉዓት ሰባት ኣብኡ እናሰርሑ ከሎ ብምሉእ እቲ ሰክሽን ናይ ኣይቲ ኣብ ሮሽ ከለኹ ማለት እዩ፣ ብምሉእ ንዓፂና ኣብ ሃንጋሪ ወይ ድማ ኣብ ዩክሬን ዓቢ ፋሲሊቲ ናይ ኣይቲ ይኸፍቱ። The same ዓይነት ሰርቪስ ብርብዒ ዋጋ ይረኽብዎ ማለት እዩ። ስለዚ ዋላ ንፉዕ ከለኻ ንስኻ፣ እቶም ካምፓኒ ነቲ ንስኻ ትህቦ ዘለኻ ሰርቪስ ኣብ ካልእ ሃገር ከይዶም ብዝሓሰረ ዋጋ ክረኽብዎ ስለ ዝኽእሉ፣ ንዓኻ ወይ ንዓኺ እውን ሓደጋ ኣለካ እዩ። ክንዲ ምንታይ መንፍዓት ኣለካ ኣብቲ ዓውድኻ? እንታይ ዳ ኢኻ ክትገብር ዘለካ ኣብ ከምዚ ኩነታት? ብፍላይ ግሎባሊዜሽን፣ ቢዝነስ ኢንተርናሽናሊዜሽን ኣዝዩ ኣብ ዝለዓለ ደረጃ ኣብ ዝወዳደሩ ዘለዉ ካምፓኒታት ካብ ብርቱዕ ውድድር ምስ ካልኦት ኣብ ዘለውሉ ግዜ ዋግኦም ንኸጉድሉ ዘድልዮም ነገር ኩሉ ክገብሩ ድልዋት እዮም። ስለዚ ንስኻ ድማ ዕድላትካ ንኸተዕቢ ኩሉ ግዜ ከምኦም ድልው ክትከውን ኣለካ። ከምቲ ንሳቶም ንዓኻ ብዝበለፀ ክጥቀሙልካ ዝፍትኑ፣ ንስኻ ድማ ከምኡ ግበር። ንስኻ ድማ ነቲ ዘለካ ዕድል ብዝበለፀ ክትጥቀመሉ ፈትን። እንታይ ክትገብር ትኽእል? ፕራክቲካሊ ክዛረብ ስለ ዝደልየ፣ ኣብ ፕራክቲካል እንታይ ክንገብር ንኽእል? ፎር ኤግዛምፕል፣ 8 ሰዓት፣ 9 ሰዓት ትሰርሓሎም ኣለኻ ንበል። ብዘየገድስ እንታይ ዓይነት ዓውዲ እዩ፣ እተን 8 ሰዓት ፅቡቕ ጌርካ ሃቦ። ኦኬ፣ ፅቡቕ ሰሪሕካሎም ኣለኻ። ገዛ ምስ ኣተኻ ግን ናትካ ፕላን ክህልወካ ኣለዎ። ናትካ ፕላን እንታይ ክብል ዘለዎ? ኦኬ፣ ሎሚ ንዖም ይሰርሓሎም ኣለኹ፣ ደሞዝ ይኸፍሉኒ ኣለዉ፣ ገዛ ክራይን ገለመለን ኩሉ ይሕግዙኒ ኣለዉ። ስለዚ ኣብ ውሽጦም ከለኹ ናተይ ካምፓኒ፣ ኣብ ውሽጦም ከለኹ ናተይ ክእለት ከዕብዮ እየ ክትብል ክትክእል ኣለካ። ተበላፂ ክትከውን ኣለካ። ህይወት ከምኡ እያ። ንሶም ይኸፍሉኻ ኣለዉ፣ ንሕልምታትካ ክትበፅሕ ይኸፍሉኻ ከም ዘለዉ ጌርካ ውሰዶ። ስራሕ ማለት ከምኡ ማለት እዩ። ብኻልእ ቋንቋ እንተተረዲኡና፣ ስራሕ ነቲ ሕልምታትና ንኽንበፅሕ ሓደ ኣካል ይኸፍለና ኣሎ። 8 ሰዓት ስርሓለይ ኢልካ ኣሎ፣ ድሕሪኡ ኬድካ ኣለኻ፣ ክልተ 8 ሰዓት ኣለካ፣ 16 ሰዓት ተሪፍካ ኣሎ። 8 ሰዓት ክትድቅስ ኣለን ኢኻ። ኦኬ፣ 8 ሰዓት ተሪፍካ ኣሎ። ስድራ ኣለውኻ፣ 3 ሰዓት ሃቦ። It's okay፣ 3 ሰዓት ይኣኽሎም እዩ። ድሕሪኡ ክንደይ ሰዓት ተሪፍካ ኣሎ? ንመግብኻ ንገለመሌኻ ብውሑዱ ብውሑዱ እቲ ኣዝዩ ቢዚ ዝበሃል 8 ሰዓት ዝሰርሕ ማለት እዩ። 2 ሰዓት ኣለዎ እዩ። ካብዘን 2 ሰዓት መዓልታዊ 1 ሰዓት ድያ ፍርቂ ሰዓት ድያ ዋላ 2 ሰዓተን ኢንቨስት እንተጌርካያ ኣብ ኣካላትካ፣ ኣብ ቢዝነስ ክሃንፅ ኢልካ ግዜኻ እንተጥፊኻ ንክትዕወት ዝቐለለ ዕድል ኣለካ። ምኽንያቱ መዓልታዊ ክትመሃር ኢኻ። መዓልታዊ ነታ ግዜ እቲኣ ከመይ ገይረ ክዓቢ ይኽእል ኢልካ ንነብስኻ ቻለንጅ ክትገብራ ኢኻ። ኣብዚ ዓውዲ እዚ ንሕና ሕጂ ብዙሕ ክንሕግዘኩም ንኽእል ኢና። ምኽንያቱ ኢኮመርስ ዌብሳይት ዲኻ ክትገብር፣ ኦንላይን ሾፕ ዲኻ ክትገብር፣ ገለ ዲኻ ክትገብር፣ ነቲ ትሕተ ቅርፂ ኣብ ምግባር ክሕግዝ ዝኽእል ቲም ኣለኒ፣ ከምዚ ኣብ ድሕሪት ትርእይዎ ዘለኹም። እንታይ ንማለት እዩ? ሓሳባት ኣለካ ናይ ቢዝነስ። እቲ ሓሳብ ናትካ ግን ናብ ዕዳጋ ከተቕርቦ ተኮይንካ ቴክኖሎጂ የድልየካ። ኣብዚ ግዜ እዚ ንዑ እንተተጠቂምካ ብዝቐለለን ብዝሓሰረን ናብ ዝለዓለ ደረጃ ክትከይድ ትኽእል ኢኻ። ገለ ክእለት ኣለካ ንስኻ ናብ ካልኦት ክትምህሮ ትደሊ፣ ገለ ከምዚኦም ትሪኦም ዘለኹም ገለ ክእለት ነይርዎም ንካልኦት ሰባት ክምህርዎ ዝኽእሉ እቲ ዌብሳይታቶም ከምኡ ጌርና ኣለዎም። ካልኦት ዝኾነ ንብረት ናብ ዕዳጋ ክሸይጥ ይደሊ እየ ዝብሉ ንዕኦም ዝኸውን ትሕተ ቅርፂ ከመይ ጌርካ ንብረት ደሊኻ ኣብ ኢንተርነት ከመይ ጌርካ ሕሱርን ተደላይን ንብረት ደሊኻ ናብ ዓሚል ትሸይጥ ንዑ ዘርኢ ትምህርቲ ጥራይ ዘይኮነስ ምዕቡል ዌብሳይት፣ ተወዳዳሪ ዌብሳይት ሰሪሕና ከነበግሰካ ንኽእል ኢና። እዚ እቲ ንሕና ንገብሮ ሓገዝ እዩ። እቲ ሓገዝ ኣሎ እዩ። ካባና ድዩ ካብ ካልእ ክትረኽቦ ትኽእል ኢኻ እቲ ሓገዝ። እቲ ኣገዳሲ ነገር ግን እንታይ እዩ? እቲ ማይንድሰት እዩ። ኣታዊ ኣለካ ናይ ስራሕካ፣ ነቲ መሰረታዊ ዘድልየካ ነገር ዝሽፍነልካ። ብኻልእ ኣዘራርባ፣ ንስኻ ተረጋጊእካ ኣብ ውሽጢ ወርሒ ክትዕወት ግዴታ የብልካን። ምኽንያቱ ገዛ ክራይካን ናብራኻን ዝኸፍለልካ ገንዘብ ስለ ዘለካ። ስለዚ ዋላ ስለምንታይ ኣብ ውሽጢ ዓመት፣ 2 ዓመት ዘይትዕወት? ቀስ ኢልካ ዘድልየካ ክእለት። መጀመርያ እንታይ ዓይነት ክእለት የድልየካ ናብቲ ዓውዲ ትኸዶ ዘለኻ ንኽትዕወት? ስለዚ ናይ ኮምፒውተር ክእለት ድዩ ዘለካ? ናይ ኣይቲ ክእለት ድዩ ዘድልየካ? ናይ ስእሊ ክእለት ድዩ ዘድልየካ? ናይ ሙዚቃ ክእለት ድዩ ዘድልየካ? ናይ ቪድዮ ምቕዳሕ ክእለት ድዩ ዘድልየካ? ነቲ ክእለት መጀመርያ ኣማዕብሎ። እቲ ክእለት እቲ ከድልየካ ስለ ዝኾነ፣ ነቲ ክእለት እናማዕበልካዮ ንዝተወሰነ ግዜ ምስ ከድካ ኣብ ምምዕባል ጥራይ ትንበር። ድሕሪኡ ከመይ ገይረ ስጉምቲ ክወስድ እኽእል? ስጉምቲ እንተዘይወሲድካ ክንዲ ምንታይ ትጽዕር ኣለኻ ለውጢ ኣይመጽእን እዩ። ከይተበገስካ ኣይትበጽሕን ኢኻ። ስለዚ ስጉምቲ ወሲድካ ተበገስ። Entrepreneurship is one of the crucial business ወይ ከዓ ናትካ ነገር ምግባር እቲ ቀዳማይ ምንጪ ናይ ዕቤት እዩ። ምናልባት ሰራሕተኛ ኮይንካ ክትዓቢ ኣይትኽእልን ኢኻ ይብል ኣለኹ። እቲ ዝበለጸ ግን ናብ ሰራሕተኛ ከለኻ ናትካ ቢዝነስ ጎኑ ጎኑ ከተማዕብል ተኽኢልካ፣ this is the best recipe። እቲ ቴክኖሎጂ ድማ ነዚ እዩ ዝሕግዘካ። ትካል ንክትገብር ድኳን ክትከፍት ተኮይንካ ኣብኡ ኮፍ ኢልካ ክትውዕል ኣለካ። ስለዚ ዕድል ኣይህበካን እዩ። ወይ ስራሕካ ክትገድፍ ኣለካ ወይ ገለ መለ። እዚ ናይ ኢንተርነት ቢዝነስ እንተኮይኑ ግን ስራሕካ ከይገደፍካ፣ ትምህርትኻ ከይገደፍካ፣ ሓዳርካ ከይገደፍካ ጎኑ ጎኑ ቀስ ኢልካ ክትሰርሖ ትኽእል ኢኻ። ነዚ ኸዓ ክትጥቀመሉ ኣለካ። እዚ ሓደ ፕላን እዩ። ካልኣይ ደሞዝካ ይመፀካ ኣሎ። ካብዚ ደሞዝካ ብርግፅ ዕሽርካ ወሪዱ ኢንቨስትድ ክኸውን ክኽእል ኣሎ። እዚ እንተዘይጌርካ ናይ ለዘበን ዓመት መወዳእታ ኣብ ዲሰምበር ኮይንካ ድሕሪ ቁሩብ ኣዋርሕ ክትረኽባ ኢኻ። እቲ ህይወትካ ግን ለውጢ የለን። ብዙሕ ሰብ ድማ ከምኡ ህይወቱ ኣብ ወርሒ 12 ኣብ ጣዕሳ እዩ ዘሕልፎ። ዓመት ምሉእ ደኺሙ ዝኣክል ኣይሓዘን፣ ዝኣክል ገንዘብ ኣየቐመጠን ጥራይ ዘይኮነስ ዳርጋ ገሊኡ ናብ ዕዳ ዝኣቱ እውን ኣሎ። 12 ወርሒ ሰሪሕካ ንዓኻ ዝኸውን ገንዘብ ዘይምሓዝ ካብኡ ዝኸፍእ ምንታይ ኣሎ? እቶም ካምፓኒ ናትካ ከምኡ እንተኸይዶም ካብ ቢዝነስ ክወፁ እዮም። ስለዚ መብዛሕትኡ ሰባት ግን እቲ ማይንድሰት እቲ ኣይሕዞን እዩ ዘሎ። ስለዚ ካብቲ ገንዘብካ ኢንቨስት ግበር። እቲ ገንዘብካ ንስኻ ብጉልበትካ ጥራይ ክትዓቢ ዘይኮንካስ ገንዘብካ እውን ጎኒ ጎንኻ እናሰርሐ ዕቤት ከምፃልካ ዕድል ሃቦ። ስለዚ ተማሂርካ ዝግባእ ኢንቨስትመንት ተጌርካ እሞ ኸዓ ወርሓዊ ገንዘብ ክሰድድ ኣለካ። ልክዕ ከምቲ ንገዛ ክራይ እቲ ንዓኻ ኣካርዩ ዘሎ ገዛ ኩሉ ግዜ ካባኻ ኢንካም ኣለዎ። ሬንታል ኢንካም ይብሎ። ልክዕ ከምኡ ንስኻ ነቲ ገዛ ክራይ ድዩ ነቲ እንዳ ኢንተርነት ዲኻ ኩሉ ወርሓዊ ከይተጋገኻ ትኸፍሎ፣ ንነብስኻ ድማ ከምኡ ክፈላ፣ ኢንቨስት ግበረላ። ጽባሕ ንግሆ እቲ ገንዘብ እቲ ንዓኻ ወርሓዊ ደሞዝ ክኾነካ እዩ። ስለዚ እቲ ሎሚ ትገብሮ ዘለኻ ውሳኔታት ንሳቶም እዮም ሓሊፎም ጸኒሖም ነቲ ህይወትና ዘስተኻኽልዎ። እቲ ሎሚ ዘይንገብሮ ጌጋ ወይ ከዓ ዘይንገብሮ ውሳኔታት ወይ ድማ ጌጋ ውሳኔታት ንሳቶም ሓሊፎም ጸኒሖም ድማ እዮም ህይወትና ሽግር ዝፈጥሩልና። ኣበየናይ ቦታ ክትከውን ኢኻ ትደሊ? ኣበየናይ ቦታ ክትከውን ኢኻ ትደሊ? ብርግጽ ዝበዛሕና ኣብ ጽቡቕ ቦታ፣ ኣብ ዝበለጸ ቦታ ክንህሉ ኢና ንደሊ። እምበኣር ናብኡ ንኽትበጽሕ መሰረታዊ ስጉምቲ ንኽትወስድ ክትብገስ ክትክእል ኣለካ። ኣብ መጀመርያ ክፋል ናይ ዓመት ትሰምዓ ኣለኻ እዛ መልእኽቲ እዚኣ። እዛ መልእኽቲ እዚኣ እንተሰሚዕካ ኢንቨስት ትገብር ተለኻ ኣይተቋርጾ፣ ኣብዝሓዮ እንተኽኢልካ። እቲ ወርሓዊ ኢንቨስት ትገብሮ ዘለኻ ኣብዝሓዮ። ምኽንያቱ ገንዘብ እቲ ዝበርትዐን ዘይህከን ሰራሕተኛ እዩ። ብግቡእ እንተ ኣትሒዝካዮ ቦትኡ፣ ንስኻ ደቂስካ ከለኻ፣ ንስኻ ክትጎይ ከለኻ፣ ንስኻ ክትዛረብ ከለኻ፣ ክትሰርሕ ከለኻ፣ ንሱ ቀጻሊ ክሰርሓልካ እዩ፣ ክዓብየልካ እዩ። እዚ ግን ትኽክለኛ ፖርትፎሊዮ ሒዝካ እንተኸይድካ ማለት እዩ። ድሕሪኡ ኩሉ ግዜ ንገዛኻ ምስ ኣተኻ፣ ልክዕ ነቲ ካምፓኒ ንግሆ ቆሪስካ፣ ክዳንካ ቀይርካ፣ ጉልበትካ ሙሉእ መዓልቲ ብዝከኣለካ ሓይሊ ከም ትሰርሕ ዝገብሩኻ ዘለዉ፣ ንናትካ ቢዝነስ ድማ ከምኡ ስርሓሉ። That's it። እቲ ንካልኦት ንገብሮ ዘለና ድኻምን ጻዕርን ተበላሓትነትን ኣብ ናትና ነገር ተጌርናዮ ርግጸኛ እየ ክንዕወት ንኽእል ኢና። ምኽንያቱ ስራሕና ክንመጽእ ከለና ኣይንፈልጦን ኢና ነርና። መጀመርያ ምሂሮምና፣ ጽዒርና ንኽንሕዞ ብዙሕ ተጣቢብና ኢና። መጀመርያ ሞያ ዝገበርናሉ እውን ኣለና። ልክዕ ከምኡ ዓይነት ኣተሓሳስባን መንፈስን ናይ ስራሕ እንተጌርና ኣብቲ ናትና ቢዝነስ እውን ናይ ግድን ኢና ክንዕወት። ብምሉእ ጻዕርኻ እናሰራሕካ እንተዘይተዓዊትካ ክትቅይር ኣለካ ስትራተጂ። That's it። እንድሕር ዘይሰርሕ ኣሎ ነገር ሓደ ነገር ቀይሮ። እንተዘይሰርሕ እዩ ቀይሮ። ክሳብ መዓስ ኢኻ ክትቅይር ዘለካ? ክሳብ ዝሰርሕ ነገር ትረክብ። የስ፣ ከምኡ እዩ ቢዝነስ። ዋላ እቶም ካምፓኒ ናትኩም ከምኡ እዮም። ብዙሓት ፕሮዳክት ሓደሽቲ ክፍትኑ እዮም እዚ ሓድሽ ዓመት። ክንደይ ካብኣቶም ክወድቁ እዮም፣ ውሑዳት ግን ክዕወቱ እዮም። ናብኦም ፎከስ ዝገብሩ። ብዙሓት ፕሮዳክት ካብቲ ናይ ዓሚ ናይቶም ዝነበሩ ዓመታት ሕጂ ደይከዱ ዘለዉ ድማ ከጸግዕዎም እዮም። ብዙሓት ሰባት እውን ከጸግዑ እዮም፣ ስለዚ የድልይዎም ዘለዉ። ስለዚ ልክዕ እቲ እቶም ስራሕ ዝህቡና ካምፓኒታት ዝኽተልዎ ሜንታሊቲ ማይንድሰት ኣብ ህይወትና ንሕና ድማ ንጠቀሞ። እንታይ ንገብሮም ሽዑ? ክሳብ ዝደልወና ንሕልምታትና ስፖንሰር ይገብሩና ከም ዘለዉ ንጥቀመሎም። ድሕሪኡ ብገለ ኮይኑ ዝኾነ እንተጋጢሙ እቶም ካልኦት እናበኸዩ ካብ ስራሕ ክወፁ ከለዉ ክስጎጉ ከለዉ ንስኻ ተሓጒስካ የቐንየለይ ደንጒኹምኒ ከማን ነይርኩም፣ ትብዓት እየ ስኢነ ነይረ እምበር ካብ ቀደም እየ ክወፅእ ዝደሊ ነይረ እናበልካ ክትወፅእ ኢኻ። And I have been in that position። ሕልምታትካ ጎኒ ጎኒ እቲ ስራሕካ እናኣጓደድካዮም ተፀኒሕካ መዓልቲ መፅእ ካብቲ ካምፓኒኻ ትወፀሉ መዓልቲ ዝበዝሐ ሰብ ልቡ ተሰይሩ ዓቕሉ ፀቢብዎ እዩ ዝወፅእ። ንስኻ ግን ፉል ኮንፊደንስ ኮይንካ ኢኻ ትኸይድ። ምኽንያቱ ፕላን ቢ ናትካ ኣደላዲልካን ኣበጊስካን ስለ ዝፀናሕካ። ከየድልየካ ከሎ ኣብ ስራሕ ከለኻ እቲ ቢዝነስ ኣየድልየካ ነይሩ ክኸውን ይኽእል እዩ። ከየድልየካ ከሎ ተቐሪብካዮ ግን ፅባሕ ንግሆ ምስ ኣድልየካ ኣይክሽገርን ኢኻ። ሓንቲ ከይገበርካ ወፂኻ ፅባሕ ንግሆ ክትጅምር ኣብ ቢዝነስ ክኣቱ እየ እንተኢልካ ግን ክትዕወት እውን ከቢድ እዩ። ምኽንያቱ ገዛ ክራይ ካብኡ ክትከፍል ተኾይንካ፣ ናብራኻ ካብኡ ክኸውን ተኾይኑ፣ ቢዝነስካ ሎሚ ጀሚርካ ፅባሕ ኣይኮንካ ትዕወት። ግዜ የድልዮ እዩ። ልክዕ ፅቡቕ ገዛ ንኽትሰርሕ ግዜ ዘድልየካ፣ ፅቡቕ ቢዝነስ ንኽትሃንፅ ድማ ግዜ የድልየካ። ሶ ብሓፈሻ እዛ ቪድዮ እዚኣ ኣብ መጀመርያ ናይዚ ዓመት ትሰምዕዋ ኣለኹም። ፕሊዝ ዝኾነ ስጉምቲ ተደይወሲድኩም it's time for it. Right now is the right time። ሕጂ ኣብዚኣ ግዜ እዚኣ ተበገሱ፣ ስጉምቲ ውሰዱ። ምኽንያቱ ሎሚ ስጉምቲ ወሲድኩም፣ ስጉምቲ ምውሳድ ናይ ሓንቲ ሰዓት ናይ ሓንቲ መዓልቲ እያ። ቀጽልዎ ግን፣ ኮሚትመንት የድልዮ። ሓደ ነገር ምስ ሓዝካ ምስ ተበገስካ ነኺስካ ክትቅጽል ክትክእል ኣለካ። ናተይ ቪድዮስ ልክዕ ንኸምኡ እየ ዝገብሮ ዘለኹ። ዝጀመርካዮ ከተቋርጾ የብልካን። መዓልታዊ ንእሽተይ ስጉምቲ እናወሰኽካሉ እናወሰኽካሉ እናደፋእካ እናቐጸልካ እንድሕር ኸይድካ ንስኻ ዓወት ናባኻ እዩ ዝመጽእ። እቲ ጉዕዞ ህይወትካስ ንዓወት ዝተቓነየ እዩ። መዓልታዊ ኩሉ ግዜ ኣይኮነን ዓወት ዘጋጥመና። መዓልታዊ ኣብቲ ላይን ናይቲ ታሽሙ ልክዕ ከምቲ መዓልታዊ ስራሕ ክንወፍር ዘለና ኣብ ናትካ መዓልታዊ ክንዱ እንተሰሪሕካ ንኽትዕወት ዝበለጸ እዩ። ምኽንያቱ ኣብ ናትካ ደኺመ ኣይትብልን ኢኻ፣ ጸሚኤ ኣይትብልን ኢኻ፣ ብምሉእ ሓይልኻ ስለ ትንቀሳቐስ። I hope እዚ ፊሊንግ እዚ ኣብዚ ዓመት እዚ ክትጅምርዎ ብዝለዓለ መንፈስ ክትቅጽልዎ ናተይ ትምኒት እዩ። በዚ እንድሕሪ ቀጺልና ወርሒ 12 ነብስና ብምትእምማንን ብዕጋበትን ነቲ ውጽኢትና ከነስተማቕሮ ምዃንና ክሕብረኩም ይደሊ። በቲ ኮይኑ በቲ ግን ናብቲ ንኸዶ ዘለና ብመደብ ብፕላን ብጻዕሪ ክንከይድ የተባብዕ። ተፈቲኹማ እዛ ቪድዮ ላይክ ኣብዋ፣ ናብ ካልኦት ኣመሓላልፍዋ፣ ንኻልኦት ክትጠቅም ስለ ትኽእል። ብዝተረፈ ኣብ ካልእ ኣርእስቲ ኣብ ቀጻሊ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።